لومي نمجمرتا غزي اب يوتيوب كيدز تحبيو زلو حبو حدغاتاتن ابناي امرو هصانات زسعبو زلو صقماتن يعميقنا كنገልጾ ኢና بهوصص ድማ كل ولادي خفلطو زلوو ካለ ምስጢርና ዩቲዩብ ኪድስ ኣሎ አብናይ ፈለማት ዕዝብትና ንኹላትና ተጠቀምቲ ዩቲዩብ ኪድስ ለህፃናት በሕብራዊ ተንቀሳቃስቲ አሳል ማለት ዘዘናግዑ አኒሜሽን መምሃሪ ቪዲዮታትን ንስድራ ቤት ድማ ዝጥዕም ትሕዝቶ ዝመልአ ይመስለና እዩ ነይሩ ቆልዑ ዝፈትዎ ገጸ ባህርያት ዝዕዘቡሉን መዓልታዊ እናተዘናግዑ ዝመሃሩሉን ቦታ እዩ ወለዲ ዝኣምኑሉ ቦታውን እዩ ምክንያቱ እዚ ንቆልዑ ሓደ ካብቲ ብውሑስ መንገዲ ምዝንጋዕን መምሃርን እዩ ኢሎም ብምሕሳቡን እዩ ግና ብድሕሪ እዚ ውቕሉል መተሓላለፊ ሜድያ ኩሉ ግዜ ንኣእምሮ ህፃናትን መንእሰያትን ዝሓሸ ትሕዝቶ ቀዳምነት ዘሂብ ብኣልጎሪዝም ዝምራሕ ማሽን ኣሎ ሓደ ግዜ ድማ ካብ ንቡር ስነ ምግባር ዝረሓቐ ትሕዝቶ ናብ መርዛማት ትሕዝቶታት ይመርሖም እዚ ናይ ዩቲዩብ ሪኮመንዴሽን አልጎሪዝም ብዝተኻለ መጠን ንተዓዘብቲ ኣብቲ መድረኽ ንንውሕ ዝበለ ሰዓታት ንኽጸንሑ ዝተዳለወ ኮይኑ ዩቲዩብ ኪድስ ውን ካብዚ ዝተፈልየ ኣይኮነን ሓደ ተዓዛባይ ዝያዳ ቪድዮታት ብዝረኣየ መጠን ድማ ትካላት ዝያዳ ኣታዊ ካብ መዋዕውዒ ዝግበር ቪድዮታት ይረኽባ ስለዚ ወነንቲ ቻነላት ብዛዕባ እቶት ምኽዕባት ዘተኮሩ ተኾይኖም እዚ ንተዓዛባይ ጽፉፍ ትሕዝቶ ምቕራብ ጥራሕ ከተኩራ ግዜ ተጥፊአን ኣብተን ትካላት እንታይ ጽልዋ ክህልዎ ከም ዝኽእል እስከ ንነብስና ንሕተት እዚ ቀጻሊ ናይ ሪኮመንዴሽን አልጎሪዝም ንተዓዘብቲ ስክፍታ ዝፈጥሩ ትሕዝቶታት በትድኹም ክፋል ናይቲ ሚድያ ከም ዝውሕዙን ይፍለጥ እዩ ህፃናት ድማ ኣብ ናይ መወዳእታ ዘይብሉ ዕንኪላሎ ተደጋጊሞም ዝመጹ ተመሳሰልቲ ቪዲዮታት ይሰሓቡ ብዙሓት ካብኣቶም ትሑት ጽፈት ኣሰራርሓ ዘለዎም ትሑት ደረጃ ብቕዓት ዘለዎም ወላውን ንመንፈስካ ዝርብሹ ቪዲዮታት እዮም ዩቲዩብ ኪድስ ውሑስ ቦታ እዩ ክበሃል እኳ እንተጸንሐ እቲ ናይ ሚድያ መድረኽ ከም ናይ ህፃናት ምርኢታት ተመሲሉ ብዘይግቡእ ብቕዓት ክምላእ ዝጸንሐ ትሕዝቶታት ተሃስዩ እዩ ካብ ከም በዓል ስፓይደርማን ወይ ኤልሳ ካብ ናይ ፍሮዘን ዝኣመሰሉ ብህፃናት ፍትዋትን ህቡባትን ገጸ ባህርያት ኣብ ዘይቦትኦም ወይ እውን መንፈስ ተዓዛባይ ዓመፅ ብዝመልኦ ተርእዮታት ናብ ብዘፍርሑ ድምፂ ሮቦታት ኣሰንበርቲ ሙዚቃታትን ምስልታትን ተለዊጦም ብሕልና ዘይብሎም ወነንቲ ቻናላት ተዘርጊሖም ድማ ይርከቡ እዚ ዝኾነ ቆልዓ ክሪዮ ዘይግባእ ሕቡእ መልእኽቲ ዘለዎ ትሕዝቶ እዩ እዞም ቪዲዮታት መብዛሕትኡ ግዜ ንህቡባት ምስልታት ፍትዋት መደብ ህፃናት ዝመስሉ ኮይኖም ተመሳሳሊ መለለይታትን ምስልታትን ብምጥቃም ድማ ነቲ አልጎሪዝም መመመይ ፊልተር ንምሕላፍ ዝተፈላለየ ሜላታት ይጥቀሙ ብዙሓት ወለዲ ውላዶም ጎዳኢ ዘይኮነ መደብ ህፃናት ይርአ ኣሎ ኢሎም ክሓስቡ ይኽእሉ እዮም ኣብ ክውንነት ዘሎ ሓቂ ግና መንእሰያትን ቆልዑን ንኣእምሮ ክጎድኡ ዝኽእሉ መርዛማት ትሕዝቶታት እዮም ዝቃልዑ ዘለዉ ካልእ ዕሽሽ ክበሃል ዘይግብኦ ጉዳይ ወልፊ ስክሪን እዩ ዩቲዩብ ኪድስ ብቐንዱ ንህፃናት ንሰዓታት ንኽምሰጡ ዝተዳለወ ኮይኑ እዚ ድማ ናብ ወልፊ ምውሳኽ ቁጥዐ ወላውን ምዝላቕ ካብ ናይ ማሕበራዊ ንጥፈታት ከስዕብ ይኽእል እዩ ስለዚ ድማ እዩ ዝበዝሐ ግዜ ንህፃን ሞባይል እንተመንጢልካዮ ናብ ብኽያትን ኣውያትን ዘምርሕ መጽናዕትታት ከም ዘመልክትዎ ብዙሕ ግዜ ኣብ ስክሪን ምሕላፍ ንዝምዕብል ዘሎ ሓንጎል ህፃን ክጎድእ ከም ዝኽእል እዩ እዚ ድማ ምዝንባዕ ቀልቢ ዘይርጉእ ስምዒት ወላውን ኣብ ምምዕባል ቋንቋ ጸገማት ከስዕብ ይኽእል ምዃኑ እዩ ዋላ ሽሕ ግዜ ዞም ዝተጠቕሱ ሳዕቤናት እንተሃለዎም ባህሪ ናይዞም ሞባይል ኣፕሊኬሽናት ግና ንህፃናት ብተደጋጋሚ ናብቲ ወልፊ ንኽምለሱ እዩ ዝገብሮም خلاي شنخ دما ጉዳይ ኣድቨርታይዝመንት ወይ ናይ ንብረት ሬክላማት ኣሎ ቆልዑ መወዳእታ ዘይብሉ ናይ ሓደሽቲ መጻወቲ ባምቡላታት ካብ ሰናዶቕ ክፍትሑ ምርኣይ ሓደሽቲ ሞባይላትን ጌማትን ዝተገዛኣሎም ካልኦት ቆልዑ ብቪድዮታት ክዕዘቡ ካብ ንእስነቶም ጀሚሮም ንሓንሻሽነት ንፍቕሪ ማተሪያሊዝም ወይ ንንብረት ዘተባብዑ ቅዲ ኣነባብራ ቪድዮታት ይዕዘቡ እዚ ጎዳኢ ክኸውን ይኽእል እዩ ምክንያቱ ንኣሽቱ ህፃናት ኣብ መንጎ መዘናግዕን መዋዕውዕን ዘሎ ትሕዝቶታት ፈላልዮም ክፈልጡ ስለ ዘይክእሉ ወለዲ ኣብ ባህርያት ደቆም ብዙሕ ለውጢ ከም ዝርዩ ዘለዉ ስክፍቶኦም ይገልጹ እዮም ዝያዳ ቁጥዐ ዓቕለ ምጽባብ
ወላውን ቀልጢፎም ኣብ ጎንፂ ዘእትዉ ባህርያት ይረኣዮም እዩ። እቲ ቆልዑት ዘህልኽዎ ትሕዝቶ ኣብ ስምዒታቶምን ተግባራቶምን ጸልዎም ይኽእል እዩ። እማ ኣጋጣሚ ኮይኑ ድማ ገለ ህፃናት ካብቲ ኣብ ዩቲዩብ ኪድስ ዝረኣይዎ ትሕዝቶታት ብኣሉታ ይጸልዎም ኣሎ። እሞ ወለዲ እንታይ ክገብሩ ይኽእሉ? ብመጀመርታ ናይ ስክሪን ግዜ ምውጋድ ውላድካ እንታይ ይከታተል ከም ዘሎ ብቐረባ ምክትታልን ኣገዳሲ እዩ። ኣብ ዩቲዩብ ናይ ወለዲ መቆጻጸሪ ተባሂሉ ዝተዳለወ ሲስተም ምፍላጥን ምጥቃምን ምኽኣልን ጽቡቕ ተበግሶ እዩ። እዚ ጽቡቕ እኳ እንተኾነ ሕማቕ ኣጋጣሚ ኮይኑ ግን ንኹሉ ነቲ መርዛማት ትሕዝቶታት ዝከላኸል ኣይኮነን። ኤሪደሚ ንወለድን መምሃራንን ንኹሎም ቆልዑን መንእስያትን ብቋንቋ ዓዶም ንሓበሬታን ፍልጠትን ሞያን በቐሊሉ ንምርካብ ዝሕግዝ መንገዲ ትቕርብ። ኤሪደሚ ብኤርትራውያን ዝተዳለወ መድረኽ ፍልጠት ኮይኑ ንንኣሽቱ ህፃናትን መንእስያትን ጠቓሚ ክእለት ክመሃሩሉን ባህሎም ብዕድመ ብዝምጥን መንገዲ ዝድህስሱሉን ውሑስን እወታዊ ቦታን እዩ። ኣልጎሪዝም እንታይ እዩ? ዩቲዩብ ኣብ ወርሒ ልዕሊ 2 ቢልዮን ተጠቀምቲ ኣለዎ። ኣብዚ ኣልጎሪዝም ዝበሃል ነቲ እቶም ተዓዘብቲ እንታይ ትሕዝቶ ከም እንርኢ ዘዋህድ ረቂቕ ምዕቡል ሶፍትዌር እዩ። ግን ከመይ ኣቢሉ ይሰርሕ? ኣይኖት ቪድዮታት ቫይራል ይኾኑ ንገሊኦም ብዙሕ ተዓዘብቲ ወይ ቪውስ ከም ዝህልዎም ይገብሮም። በቲ ካልኣይ ሸነኽ ድማ ገለ ቪድዮታት ተዓዘብቲ ንኽረኽብዎም ዘይክእሉሉ ዝኸውን ዘሎ ምኽንያት ኣሎ። ነዚ ኩሉ ኸጋጥም ዝውስን እንታይ እዩ? ሎሚ ኣልጎሪዝም ዩቲዩብ ብኸመይ ይሰርሕ ንምርዳእ ቀሊል ብዝኾነ መንገዲ ኣብ 3 ክፋላት መቓቒልና ክንርድኦም ክንፍትን ኢና። እዚ ዝቕጽል መረዳእታ ከም 1 ተደመሮ 1 ይኸውን 2 ጌርና ብቐሊል መንገዲ ክንገልጾ ኢና። መጀመርያ ሓደ ነገር ክንፈልጦ ዝግባአና ኣሎ። ብሓደ መንገዲ ጥራሕ ዝሰርሕ እንኮ ዝኾነ ኣልጎሪዝም የለን። ኣብ ዩቲዩብ ብዙሓት ኣልጎሪዝም እዮም ዘለዉ። ኩሎም ድማ ንነፍሲ ወከፍ ተዓዛቢ ንኽከታተሎ ክምስጦ ዝኽእል ዝያዳ ተኽእሎታት ዘለዎ ቪድዮታት እናዛመዱ ንተዓዛባይ ምርጫታት እናቕረቡ ብሓባር ተሰማሚዖም እዮም ዝሰርሑ። ንሎሚ እቶም ቀንዲ ኣልጎሪዝም ኣብ ምርጫ ዝዋፈሩ ክንዕዘቦም ኢና። እዞም ኣልጎሪዝም ገሊኦም ኣብ ፈለማ ዩቲዩብ ምስ ወላዕኻ ከም መእተዊ ክትሪኦም እትኽእል ምርጫ ይቕርቡልካ። ገሊኦም ድማ ኣብ መወዳእታ እቲ ሕጂ ትዕዘቦ ዘለኻ ቪድዮ ምስ ተወድአ ንዝቕጽል ክትሪኦ ተዳሊልካ ዘሎ ምርጫታት ብምቕራብ የማኽሩ። ከምኡ እውን ኣብ ምድላይ ክትዋፈር ከለኻ ኣብ ናይ ሰርች ቦታ ከይተረፈ ምርጫታት ይቕርቡልካ። ብመበገሲ ገጽ ንጀምር። ዩቲዩብ ምስ ከፈትካ ኣብ መበገሲ ገጽ ከም ኣብ መእተዊ ኣብ ዩቲዩብ እንታይ ክትከታተል ከም እትደሊ ብውልቂ ከምቲ ናትካ ጠባዩ ዝሓስቦ። እዚ ማለት ከምቲ ቅድሚ ሕጂ ትከታተሎም ዝነበርካ ዝመሳሰሉ ዓይነት ትሕዝቶታት ይቕርበልካ። ኣብዚ ዘሎ ኣልጎሪዝም ቁፅሪ 1 ህቡባት ቪድዮታት ይርኢ፣ ቁፅሪ 2 ከም ውሽጣዊ ድሌታትካ ዝዛመዱ ይደሊ፣ ቁፅሪ 3 ከምኡውን ንሕሉፍ ባህርያትካ ተጠቂሙ ሓድሽ ሓሳባት ብምሃብ ምርጫታት ይቕርብ። እዚ ማለት ሕሉፍ ታሪኽ ካብ ትዕዘቦም ቪድዮታት ዝነበርካ ምስ ኣብ ዩቲዩብ ዘለዉ ህቡባት ቪድዮታት ብምድላይ ኣብ መበገሲ ገጽ ከም መእተዊ ክትሪኦም ዝተመርጹ ቪድዮታት ይኾኑ። ከም ካልኣይ ድማ እቲ ቐፂሉ ዝስዕብ ቪድዮ ክትርኢ ምእንቲ ከማኽረካ ዝቐርብ ኣልጎሪዝም እዩ። እዚ ድማ ድሕሪ እቲ ሕጂ ወሊዕኻ ትዕዘቦ ዘለኻ ቪድዮ ምስ ተወድአ ቀፂሉ እንታይ ዝመጸካ ቪድዮታት ከም ዘሎ ይመርጽ። ዕላማ ዩቲዩብ ብዝተኸኣለ መጠን ከም ተዓዛባይ ንነዊሕ እዋን ተጸሚድካ ክትጸንሕ እዩ። ስለዚ እዚ ሕጂ ንዕዘቦ ዘለና ምስቲ ናይ ዝሓለፈ እዋናት ዝረኣናዮም ቪድዮታት ዝተኣሳሰሩ ቪድዮታት ፈቲሹ ንዓና ከም ምርጫ ይቐርብ። እዚ ማለት እዚ ናይ ሕጂ ንሪኦ ዘለና ቪድዮ ምስ ናይ ሕሉፍ ባህርያትና ምዝማድ ናይ ቀፂሎም ዝመፁ ቪድዮታት ይኾኑ። ከምኡውን እቲ ኣብ ሰርች ቦታ ከም ሓድሽ ቪድዮ ንምድላይ ክንጽሕፍ ከለና ምርጫታት ዝቐርብ ኣልጎሪዝም ኣሎና። እዚ ኩሉ ብዛዕባ ምሳኻ እንታይ ይዛመድ እዩ ዝርኢ። ምስ ናይ ምድላይ ቃላት ብዝበለጸ ዝሰማማዕ ቪድዮታት ብምቕራብ ድማ ስርሑ ይሰርሕ። ንጽፈት ናይቲ ቪድዮ እውን ኣብ ግምት ዘእተወ እዩ። እዚ ድማ እቲ ዝቕርበልካ ቪድዮ ቅድሚ ሕጂ
بخم ناي بزحي استرعيلو غزي تعذبت مست فيديو معرخ اندي تتصميدوم نيروم ولاون حقنت وننت نايت چانل زامسلو رقحيتات يعقن سلازي دمايام قد منوح استمسرتا چانلات مبزحتو غزي اب لعل وصيت مدلاي بوتا قداموت كوينن زرايانا እዚ እንታይ ማለት እዩ ብሕጽር ዝበለ ሰባት ቀንዲ ቃላት ንምድላይ ዝጥቀሙለን ደልዩ ጽፈት ትሕዝቶ መለክዒታት መሚዩ ኣብ ቦታ ምድላይ ከም ምርጫ ምቕራብ ይኸውን ብሓጺሩ ከም መዛዘሚ ኣልጎሪዝም ዩቲዩብ ከምቲ ብዙሕ ሰብ ዝመስሎ ሓደ ሚስጥራዊ ኣሰራርሓ ኣይኮነን ዝጥቀም ኩሉ ዝወስዶ ውሳነታት ብዝተኻእለ መጠን ቁኑዕ ቪድዮ ንዝግባእ ተዓዛባይ ንምቕራብ ምስራሕ እዩ ብንጥፈት ድማ ካብቲ ተጠቀምቲ ኣብቲ ናይ ዩቲዩብ መድረኽ ዝገብርዎ ንጥፈታት ባህርያቶም ብጭቡጥ ምምሃርን ምምዝጋብን እዩ ስለዚ ኣልጎሪዝም ብሕጽር ዝበለ ምስ ባህርያትና ዝዛመድ ትሕዝቶ ምስ ተጸሚድና ንገብሮ ንጥፈታት ከምኡውን ውልቃዊ ምርጫታትና በቀሊሉ መቕራብ የጠቃልል ስለዚ ኣብ ዝቕጽል ግዜ ኣብ ዩቲዩብ ንሪኦ ቪድዮታት ክንድህስስ ከለና ሓደ ነገር ኣጥቢቕና ንዘክር ነፍስ ወከፍ ንጥውቆ ቪድዮ ንዕዘቦ ትሕዝቶ ከምኡውን ላይክ ንገብሮ ነቶም ቀጺሎም እንሪኦም ቪድዮታት ይውስኖም ምዃኑ ንዘክር ንህዝብና መሃርን ጠቓምን ትሕዝቶ ኣብ ምስራሕ ትነጥፉ እንተዳ ኮይንኩም ነዚ ሎሚ ዝረኣናዮ ርድኢት ተጠቂምና እቲ ሓይሊ ኣልጎሪዝም ንጥቕምናን ንጽቡቕን ከነውዕሎ ንኽእል ኢና ነዛ ቪድዮ ስጋዕ መወዳእታ ስለ ዝተኸታተልኩምማ ብልቢ የመስግን ከምኡውን ካብ ናይ ዩቲዩብ ኣልጎሪዝም ብኸመይ ነብስናን ህፃናትን ክሕለዉ ከም ዘለዎም እኹል ሓበሬታ ረኺብኩም ክትኮኑ ተስፋና እዩ ብፍላጥ ድማ ኩላትና ነዚ ሓበሬታ ክንጥቀመሉ ክንክእል ብዝበለጸ ካልኦት ድማ ክመሃሩሉ ምእንቲ ክፈልጡ ላይክ ሰብስክራይብ ከምኡውን ሼር ምግባር ኣይትረስዑ ዘለኩም ሕቶ ብዛዕባ ናትኩም ተሞክሮ ኣብ ኮመንት ሴክሽን ብነጻ ከተካፍሉ ድማ ነተባብዓኩም ወላዲ መምህር ወይ መራሒ ሕብረተሰብ እንተደኣ ሃሊና ኮይና ኣባል ናይዚ ኣምጻእቲ ለውጢ ንኹን መጻኢ ዕድል ደቅና ንምሓዝውን ሓግዙ ኣብ ኤሪደሚ ብምብጻሕ ኮርስ ምፍጣር ብትግርኛ ምምሃር ንቐጻሊ ወለዶ ምሕያል ብቐሊል መንገዲ ተዳልዩሎ ነዚ ውሑስ መምሃሪ ቦታ ንምፍታሽ ኣብ www.eridemi.com ተወከሱ بتمرتي إذا حدش ولدو زحيلن زتمهرن محبرتسب كخون أم مهنات تتنبرونا كلاتنا كم ولدن ممهرانن حبرتسبن حلافنت علونا ندكنا نابزهان تصم ممرح كابزفرسهم تحستو دما محلاو حيلي علونا